እናስተማቐርክን ስነ ጥበብ ኤርትራ ሓዳሽ ፊልም ብኤፍሬም ሚካኤል ደራስን ዳይሬክተርን ማለት እዩ፣ ሽዕበት እትብል ኣብ ሙራኤል ቲቪ ትዘርግሓልኩም ስለ ዘላ ንኩልኹም ኣስተማቐርቲ ስነ ጥበብ ኤርትራ በዚ ኣጋጣሚ እዚ ኣነ ስነ ጥበባዊ ሰዓረ ፍጹም ከተስተማቕርዋ ጅዋእ እብለኩም ኣለኹ። ሙራኤል ቲቪ ፊልም ሽዕበት። ሰላም ኣብ መላእ ዓለም ትርከቡ ኤርትራውያን፣ ከመይ ትኾኑ? ርሑስ ሓድሽ ዓመት ይግበረልና እንዳበልኩ ነዛ ሓዳሽ ቻነልና ከተተባብዕዋ ይላቦ። ሼር፣ ላይክ፣ ሳብስክራይብ ብምግባር ማለት እዩ። ሰላም ሰላም፣ ከመይ ትቕንዩ? ኣብ ሙሉእ ዓለም ትርከቡ ኤርትራውያን፣ ሽዕበት ትብል ፊልም ኣብ ሙሉእ ኤር ኤንተርቴይንመንት ዘርጊሕናልኩም ኣለና። ሸር፣ ኮመንት፣ ሳብስክራይብ ኣይትሕመቑ። ማ ደቂ ኤረ ሽኮርናታት። ሰብ ንጻውዒት ልቡን ንልቢ ህዝቡን ዝሰምዕ እንተ ደኣ ኮይኑ፣ ተሓጒሱን ተፈሲሁን ዝነብር።